ብቤት ትምህርቲ ክገሽ እንድሕር ደሊኻዮም ደቅኻ ማለት እዩ ቤት ትምህርቲ ደብዳቤ ዝእኸልካ እዩ ኣብ ታሽኣይ ክፍሊ ከሎ ደብዳቤ ለኢኹም እና ክኸይድ እንድሕር ትደልይዎ ኮንኩም ኣመዝግብዎ ኢሎምና ኣመዝጊብና የፀኒሕና ኣብ ታሽኣይ ክፍሊ ከሎ ማለት እዩ ቅድሚ ክልተ ዓመት ሕጂ እንድሕር ኣቐድም ኣቢልካ ኣመዝጊብካ እዮም እትኽፍል እቲ ይቐለልካ ወርሓዊ እንዳገበርካ ትኸፍሎ ማለት እዩ እቲ ዝኸድዎ ዓዲ እቶም ቆልዑት ባዕሎም እዮም ናብ ደስ ዝበሎም ክንከይድ ኢሎም ድመርፅዎ ናብቲ ዝኸድዎ ዓዲ ቋንቋ ሓንቲ ክላስ ይመሃር እዮም ንምሳሌ ባሱ ስፔን ስለ ዝመረፀ ሓንቲ ክላስ ናይ ስፓኒሽ ክላስ ነይራቶ ይመሃር ነይሩ ማለት እዩ ሕጂ ብኩሉ እዮም ተዳልዮም ድፀንሑ እሶም ይዳለዉ ዋላቲ ስድራ ከዓ ይዳሎ ማለት እዩ ሕጂ ፅቡቅ ተመክሮ እዩ ንዓኦም ካብ ገዝኦም ወፂኦም ተዛዊሮም ክመፁ ብዙሕ ፍልጠት እውን ወሲኮም ይመፁ ማለት እዩ ካብ ገዝኦም ከዓ ወፂኦም ክሓድሩ ክውዕሉ ከም ዝኽእሉ ፅቡቅ ተመክሮ እዩ ዋላ ነቲ ስድራ ከዓ ብፍላይ ኣደሲ ደቃ ክወፅዋ ይትደሊ ናይ ሓቂ ዘረባ ቅድሚ ሰለስተ መዓልቲ ገለ ክተርፉ ከሉ ክጎበልበይ ኮይነ ነረ ሕጂ ከማን ከይዱ ስእሊ ምስ ሰደደ ገለ ፅቡቅ ቃሰ ድናየ ገለ ኢለ ተሓጒሰ ማለት እዩ